Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. ኣርባዕተ ዓይነት ደቂ ተባዕትዮ ኣብ ዝምድና። ኮተቴ ወዲ፣ ተጻዋታይ ወዲ፣ ድንጉል ሰብኣይ፣ ከምኡውን ሕያዋይ ሰብኣይ። ዕድሚኡ ብዘየገድስ ወዲ ወይ ኮተቴ ኩሉ ግዜ ወዲ እዩ። ምዕባይን ምሽምጋልን ሓደ ኣይኮነን። ክትሽምግል ግድን ክኸውን ከሎ፣ ክትዓቢ ግን ግዴታ ዘይኮነስ ምርጫ እዩ። ኮተቴ ወዲ እንተኾይኑ፣ ከም ጓል ኣንስተይቲ መጠን ብዛዕባ እንታይ እዩ ዘሐጉሰኪ ብዙሕ ኣይግደስን እዩ። ብዛዕባ እቲ ብሓደ ትምስርቶ ሓዳር እውን ንእሽተይ ኣፍልጦ ጥራይ እዩ ዘለዎ። ንኽፈልጥ እውን ድሉው ኣይኮነን። እታ ጓል ኣንስተይቲ እያ እቲ ሓሳብ ተምጽእን ትውስንን። ኣብ ክንዲ ብዛዕባ ጠባዩ፣ ብዛዕባ ዝኽደኖም ዓይነት ኣልባሳት እዩ ዝሓስብ። እዱብ እውን ስለ ዘይኮነ፣ ምስ መጻምቱ ዝገብሮ ዘበለ ንኹሉ ሰብ እዩ ዝነግር። ንመጻምቱ እውን ኣብ ቃልዕ እዩ ዝወቕሳ። ወላ እኳ ኣብ ሓዳሩን መጻምቱን ከተኩር እንተተገቦ፣ ንሱ ግን ኣዲኡ ብዛዕባኡ እንታይ ትሓስብ እዩ ዝጭነቕ። ናይ መጻኢ ውጥን የብሉን፣ ክዓቢ እውን ኣይደልን እዩ። ኣገዳስነት ናይ ሓላፍነት ምውሳድ ኣይርድኦን እዩ። መጻምቱ እንተኾርያ ይሓርቕ፣ ከመይ ገይሩ የተሃዳድኣ እውን ኣይፈልጥን እዩ። ሕማቕ ሰብ ስለ ዝኾነ ኣይኮነን፣ ገና ቆልዓ እዩ ዘሎ። ዝበዝሕ ግዜ ኣብ ክንዲ ምስ ስድርኡ ምስ ኮምፒውተርን ጌምን እዩ ግዜኡ ዘሕልፍ። ኣብ መኪና ናይ ሞቶ ሞተር የእቲኻ ናይ መኪና ብቕዓት ክትጽበ ኣይትኽእልን ኢኻ። ሓንቲ በጽሒ ሰበይቲ ንሓደ ኮተቴ ወዲ ምስ ትምርዖ፣ ብኡ ንብኡ እያ ንእሽተይ ጓል ትቕየር። ካብ ሰላማዊትን ብስልትን ሰበይቲ ኸኣ ናብ ሓንቲ ንእሽተይ መኛካ ጓል ትቕየር። መሓዙታ እውን ትጽለል ዘላ እዩ ዝመስሎም። ኮተቴ ወዲ በቲ ሰበይቱ ዝሓዘቶ ማሕበራዊ ደረጃ ብቐሊሉ እዩ ዝሽደድ። ብኣታዊታታ እውን ውሕስነት ኣይስምዖን እዩ። ብዕድሚኡ መሰረት ሰብኣይ እየ ኢሉ ስለ ዝሓስብ ክብረት ከም ዝግብኦ እዩ ዝኣምን። ምስኡ ክትረዳዳእ እውን ኣጸጋሚ እዩ፣ ምኽንያቱ ኣነ ቅኑዕ ኣለኹ ኢሉ ጥራይ ስለ ዝሓስብ። ዝበለጽኩ እየ ኢሉ ስለ ዝሓስብ ነታ ጓል ኣንስተይቲ ደስ ንኽብላ ጥራይ ኢሉ እዩ ምስኣ ዝዘውር ወይ ዝምርዖ። ተጻዋታይ ወዲ። ካብ ምስ ተጻዋታይ ወዲ ምዛር እሞ ሲንግል ምዃን ይሓይሽ። ክንዲ ምንታይ ጸዓት ኣብ ዝምድናኺ ኣፍሲስኪ ብዘየገድስ፣ ምስ ተጻዋታይ ወዲ መወዳእትኡ ብርቱዕ ጓሂ ጥራይ እዩ። በሊሕ እዩ፣ ግን ስሱዕ፣ ዘይግድሶ፣ ከምኡውን ብዙሕ ግዜ ንሓንቲ ጓል ኣንስተይቲ እሙን ኣይኮነን። ሰሓብቲ ኮይኖም ስለ ዝቐርቡ፣ ዝበዝሓ ደቂ ኣንስትዮ ምስ ተጻወትቲ ኣወዳት እየን ኣብ ፍቕሪ ዝወድቃ። እዞም ኣወዳት ብዛዕባኦም ሓደ ፍሉይ ነገር ኣሎ። ንሱ ኸኣ ሃብታማት፣ ህቡባት፣ ነዋሕቲ፣ ምልኩዓት፣ ሮማንቲክ፣ ክኢላታት፣ ንፉዓት ኣብ ዓራት፣ ከምኡውን ሓንቲ ጓል ኣንስተይቲ ካብኦም ትደልዮ ብዙሕ ብቕዓት ይውንኑ። ኣብ መጀመርታ ክሳብ እታ ብህይወት ዘላ እንኮ ዕድለኛ ጓል እየ ኢልኪ ክሳብ ትኣምኒ፣ ሃምኽን ቀልብኽን እዩ ዘጥፍኣልኪ። ንስኺ ትፈትውዮ የስምዓክን የርእየክን። ምእማኑ ዘጸግም መብጽዓታት ይኣትወልኪ። ብልብኺ ገይሩ ናብ ርእስኺ ብምእታው ንሓሳባትኪ እዩ ዝቆጻጸሮ። ናብ ዓራት ንኽወስደኪ ኸኣ ዘለዎ ጸዓትን ገንዘብን እዩ ዘውጽእ። ዝደለዮ ምስ ፈጸመ ኸኣ ታሪኽ ይቕየር። ካብ ተጻዋታይ ወዲ ትረኽብዮ ተገዳስነትን ፍቕርን ግዝያዊ ክኸውን ይኽእል እዩ። ናይ መጀመርያ ዘጓንፈኪ ጸገም ከኣ ቃላቱን ተግባራቱን ኣንጻር ይኾኑ። ጠባዩን ግዜኡን ብዝሓየለ መልክዑ ይቀያየር። ሽዑ እንታይ ኮን ገይረዮ ኮይነ ኢልኪ ክትሓስቢ ኢኺ። ንስኺ ኣይኮንክን፣ ንሱ እዩ። ግዜኡ ምስ ብዙሓት ኣዋልድ ስለ ዘሕልፎ፣ ግዜኡ ውሱን እዩ። ንፍቕሪ ኢላ ዘይትምርዖ ወይ ኣብ ነገራት ትኣምን ጓል እንተዘይኮይና፣ ንተጻዋታይ ወዲ ኣብ ጸወታ ክትስዕሮ ኣይትኽእልን ኢኻ። ንፍቕሪ ዝኸውን ቦታ የብሉን። ንናይ ገዛእ ርእሱ ጥቕምን ረብሓን ጥራይ እዩ ዝምርዖ። ድሕሪ መርዓ ኸኣ ጸወትኡ ይቕጽል። ምስ ካልኦት ኣዋልድ ምእንቲ ክሓድር ከኣ ብዛዕባ ሰበይቱ ሕማቕ ወይ ከም ዝበደለቶ ይነግረን። ድንጉል ሰብኣይ። ጸገም ናይ ሓደ ድንጉል ዝኾነ ሰብኣይ ኩሉ ነገር ስለ ዝደናገሮ እንታይ ከም ዝደሊ ኣይፈልጥን እዩ። ዝምድና ከም ማዕጾ እዩ፣ ወይ እቶ ወይ ውጻእ። ሓደ ድንጉል ዝኾነ ሰብኣይ ግን ሓንቲ እግሩ የእትዋ፣ እታ ካልኣይቲ የውጽኣ። ኣበይ ረጊጽካ ከም ዘለኻ ከማን ርግጸኛ ዘይኮንካስ፣ ሰባት ብሉጽ ዝምድና ዝመስረትካ ይመስሎም። ድንጉል ዝኾነ ሰብኣይ ዘይጻወት ኣደናቒ ሰብ ክኸውን ይኽእል እዩ። ከፍቅረኪ እዩ፣ ኩሉ ትደልይዮ ክህበኪ እዩ። ምሳኺ እውን ብፍቕሪ ይጸንዕ እዩ። ኩሉ ግዜ ኸኣ ይቕሬታ ክሓተኪ እዩ። ኩሉ ግዜ ይቕሬታ ዝሓትት ግን ሕማቕ ስለ ዝኾነ ዘይኮነስ፣ ኣብ ህይወቱ እንታይ የድልዮ ኣሎ ገና ክፈልጥ ስለ ዘለዎ እዩ። ብርግጽ ኣብ ፍቕሪ ታህዋኽ የለን። ኣብ መንጎ ፍልጠት ዘይምህላውን ዓቕሊ ምግባርን ግን ዓቢ ፍልልይ እዩ ዘሎ። ምስ ሓደ እንታይ ከም ዝደልን ኣብ ህይወቱ ናበይ ይጓዓዝ ኣሎን ዝፈልጥ ሰብ ዓቕሊ ክትገብሪ ትኽእሊ ኢኺ። ምስ ሓደ ድንጉር ሰብ ዓቕሊ ክትገብሪ ግን ሓደገኛን ግዜ መጥፍእን ጥራይ እዩ ክኸውን ዝኽእል። ሓንቲ ጓል ነቲ ድንጉር ዝኾነ መጻምድታ ክትገድፎ እንተ ደኣ ወሲና ይቕየር እዩ። ምእንቲ ከይትገድፎን ምስኡ ክትጸንሕን ከኣ ሓድሽ መብጽዓታት እዩ ዝኣትወላ። እንተኾነ ግን ናብቲ ቅድም ዝነበሮ እዩ ዝምለስ። እታ ጓል ከኣ ምጽባያ ትቕጽል። ምስ ናብ ዝኾነ ቦታ ዘይከይድ ሰብ ኣብ መንገዲ ህይወት ምጉዓዝ እቲ ዝዓበየ ጌጋ ናይ ህይወት እዩ። ሕያዋይ ሰብኣይ። ሕያዋይ ሰብኣይ እቲ ዝበለጸ ሓንቲ ጓል ክትረኽቦ ትኽእል ህያብ እዩ። ዕድሚኡ ብዘየገድስ ብብስለት ኣእምሮ ዝዓበየ ሰብ እዩ። ምስ ሓንቲ ጓል ክጸንዕን እሙን ክኸውንን ድሉው እዩ። ሓላፍነት ዝስምዖ፣ እሙን፣ ዘፍቅረኪ፣ ከምኡውን ኩሉ ዘገድሰኪ እዩ። እዚ ከኣ ኣብ ልብኺ ክትፈልጥዮ ኢኺ። ንድልየታትኪ ሰተት ኣየብሎምን እዩ። ክትኩርዪ ከለኺ እውን ዝሰምዓኪ እዩ። ብዙሕ እዩ ዘፍቅረኪ። ሓደ እዩ መርገጺኡ፣ ቃላቱን ተግባራቱን ከኣ ሓደ እዩ። መብጽዓ ይፍጽመልኪ እምበር ኣይመባጽዓልክን እዩ። ንስኺ ንዕኡ ዝበለጸት መሓዝኡን መማቕልቲ ምስጢሩን ኢኺ። ምሳኺ ስለ ዝሕጎስ፣ ምሳኺ እውን ስለ ዝበኪ ኸኣ ንኣቓልቦኡ ኢሉ ክበኣስ ወይ ክልምን ኣየድልዮን እዩ። ብዛዕባ ሕሉፍኪ እውን ኣየጉረምርምን እዩ። ብዛዕባ መጻኢኺ ጥራይ እዩ ዝሓስብ። ግጭት ምስ ዘጋጥም ብለዋህነት እዩ ዝሰምዓኪ። ምስኡ እንተ ኾይንኪ ሓሪቕኪ ኸኣ ስለምንታይ ንኽርዳእ እዩ ዝጽዕር። ኣብ ኩሉ ውጥናቱ ንስኺ ኣለኺ። እንተ ደኣ ዘይተሰማሚዕኺ ንትዕዝብትኽን ሓሳብክን ክሰምዕ እዩ። ብዘይ ምጥርጣር እዩ ዝኣምነኪ። ወላ እኳ ብዙሕ ኣይሃልዎ፣ ነታ ዘላቶ ንእሽተይ ምሳኺ ክማቐላ ግን ሕጉስ እዩ። ዝበዝሓ ደቂ ኣንስትዮ ሕያዎት ደቂ ተባዕትዮ ክትረክብ ኣሸጋሪ እዩ ኢለን እየን ዝሓስባ። እቲ ሓቂ ግን ብሚልዮናት ዝቑጸሩ ሕያዎት ኣለዉ። እሞ ኣበይ ደኣ ኣለዉ ንዝብል ከኣ ብድሕሪ እቶም ተጻወትትን ድንጉራትን ደው ኢሎም ኣለዉ። ነዚኦም እሞ መጀመርታ እልይ እልይ ኣብልኦም፣ ሽዑ ምርኣዮም ክትክእላ ኢኽን። ምስ ኮተቴ ወድን ተጻዋታይን ዜርክን ወይ ተመርዒኽን ናይ ሓደ ሕያዋይ ወዲ ኣተሓሕዛ ወይ ክንክን ክትጽበያ ኣይትኽእላን ኢኽን። እምበኣርከስ ዝኸበርኩም ተኸታተልቲ ስማርት ኔሽን ፕሮ፣ ናይ ሎሚ ዝነበረ መደብና ንዝተኸታተልኩሞ ይመስል። ሃናጺ ርእይቶኹም ኣብ መደባትና ሓጋዚ እሞ ተሳትፎኹም ኣይፈለየና እንዳበልና፣ ንዘይበጽሖም ኣሕዋት ምእንቲ ክበጽሖም ክመሃሩሉን ከኣ ሼር ምግባር ኣይንሕመቕ። ካልኦት ኣዘናጋዕትን መሃርትን መደባትና እውን ንምክትታል ሳብስክራይብ ክትገብሩ ብኽብሪ እንዳዓደምና፣ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።